ሰላም ዝኸበርኩም ተኸታተልቲ ኤሪሜዳ ሰንተር ኣብዛ ቻነል ሳብስክራይብ ክትገብሩ እንዳተመነኹ ከምቲ ናይ ኩሉ ግዜና ኢልያስ እትውፃዕ መዓት ተኸታታሊ ዛንታ ቀዳምን ረቡዕን ሒዘልኩም ከቐርበ ንሎምኻ ኢልያስ እትውፃዕ መዓት ሸድሻይ ክፋል ሒዘልኩም ቀሪበ ኣለኹ ሰናይ ምክትታል። ኤልያስ ንዳንኤል ንኽዳሎ ምስ ሓበሮ ኣብ ኣፍ ደገ ብምቕራብ ነቲ ማዕጾ ተናኸፎ። ብደገ ብሓፂር ሓፂን ተሸጊጡ ምንባሩ እኳ እንተፈለጠ ብውሽጢ ነቲ ኣብ ላዕልን ኣብ ታሕትን ተሰኺዑ ዝነበረ ሸጋጥ ብምስሓብ ክኸፍት ከም ዝኽእል ገምገመ። የማናይ ኢዱ ብምስዳድ ድማ ብቐስታ ሰሓበን። እቲ ማዕጾ ክኽፈት ግዜ ኣይወሰደን። ኣብ ኣእምሮቶም ክልተ መንእሰያት ወፂኻ ምምላጥ ዝብል ሓሳብ ጥራይ ነበረ። በየን ናበይ ንዝብሉ ሕቶታት ክምልሱ ግን ዝኽእሉ ኣይነበሩን። እቲ ዝተኸፈተ ማዕጾ ብረዘንት ሓፃውን ዝተሰንዐ ብምንባሩ ድሃይ ገበረ። ምስ ድሃይ ናይቲ ማዕጾ ብቕልጡፍ ዝረግፅ ናይ ሳንደል ድምፂ እውን ተሰምዐ። ናይቲ ከለሊዎ ዝጀመሩ ዋርዲኦ ምዃኑ ጣህር ምዃኑ ገመቱ። ኤልያስ ብቕጥበት ነታ ማዕጾ ረገጣ። ነተን ዝኸፈተን ሸጋጥ እውን ኣቦ ተኣመለሰን። ጣሃር ነቲ ማዕጾ ፈግ ኣቢሉ ብምኽፋት ንውሽጢ ኣተወ። ንኣእዳዎምን ኣእጋሮምን ኣፀቢቑ ብምምቋሕ ድማ ብዙሕ ኣፈራርሖም። በቲ ዝፈሸለ ፈተነ ምምላጥ ተሰናበዱ። ብግብሮም ብዙሕ ክጋፍዑ ተፀቢዮም። ጣሃር ግን ካብ መጉዕባዕ ኣይሓለፈን። ኣብ ሰብነቶም ገለ ጉድኣት ከየውረደ ካብታ ክፍሊ ወፂኡ ክኸይድ እንከሎ ኣይኣመኑን። ድሕሪኡ እውን እንተኾነ ዝምለሶም ጥራይ መሲሉ ተሰምዖም። ምስ ሸቐልቀሎም ድማ ፍርቂ መዓልቲ ኣኸለ። ካብ ዝኽሪ ኤልያስ ሕጂ ፈቲና ምዃን ምስ ኣብየና በስ ክሳብ ፋዱስ ስቕ ኢልና ተሻቒልና ፋዱስ ምስ ኮነ መን ይመፅእ? ሓደ ካባና ዝንእስ ካሊእ ኤርትራዊ። ኣብታ ዕለት ፍርቂ መዓልቲ ምስ ኮነ ኢኒ ኤልያስ ተሓይሮምላ ዝነበሩ ክፍሊ ሳልሳይ ግዳይ ኣተወ። እቲ ዝተፀንበሮም ኮተቴ ብህሮሮማይ ፀሓይ ዝተለብለበ ሓደገኛነት ናይቲ ዝገጠሞ ሓደጋ ዘይተሰወጦ ነበረ። ቤንቤን እዮም ኣምፂኦሙኻ? ሓተተ ኤልያስ ነቲ ምሑር ከም ዝበሃል ዝነገሮም ኮተቴ። ንሱ ብኹነታት ናይታ ዝተሓየረላ ክፍሊ ተሰናቢዱ ቀባሕባሕ ይብል ነበረ። ኣብ ከሰላ ቕመጥ ነይረ ግን ንእስራኤል ክኸይድ ደሊ ስለ ዝነበርኩ ዝፈልጦም ሓቲት እዮም። እሶም ከዓ ምስኦም ናብ ዘምፅነ ኣራኺቦምኒ። ኤልያስ ሕቶ ኣይቀጸለን። ኣሰርዕጭው ብምስዓቡ ጥራሕ ንምሑር ደንገጸሉ። ዳንኤል እውን ቅርሱስ ይዕድልካ ክብል ኣድመፀ። ነቲ ዝደነነ ገጹ ከየቕንዐ ነብሲ ከምኡ ባይ ትበል ኣሞይ ኣብ ስዑድያ ኣላትኒ ንሳ $3,000 ምስ ከፈለትለይ ንእስራኤል ከትውን እንድዮም። ኣዛራቡን ሓሳባቱን ቆልዓዊ ነበረ። ዝምልሰሉ ኣይረኸበን። ይህ ነብሲ ምሳይኩም እዮም ተሳመሚዖም። ንስኹም ከመይ ዲ ስምምዕኩም? ብዛዕባ ሲኦል ሲናይ ዝኾነ ኣፍልጦ ስለ ዘይነበሮ ተገምጢሉ ሓተተ። ይግበረልካ ወደይ መለሰሉ ኤልያስ ብግርህኑ እንዳደንገጸ። ድሕርዚ እንተስፍኡ ዘራጉድ ቃል ሰኣነ ምሑር ብሓደ ፀግዒ ተላሒጉ ተኸርሜ። ኤልያስን ዳንኤልን ከምቲ ዘዘውትሮ ንዕድላቶም ዝምልከት ዕላል እንዳፈጠሩ ነታ ዕለት ወዓልዋ። ክንድኡ ዝኣክል ከልበትበትን መከራን ኣመንቲ ምንታይ ይረኽቦም እምባሮም ተዛሪቦም መልሲ ሰኣንሉ። ተላባዒ ጩራታት ክትልእኽ ዝወዓለት ፀሓይ ምስ ሰተኸት መርሃዊ ዝተባሃለ ካሊእ ኤርትራዊ ኣብ ኢድቶም ሰብ ዝሽቁጡ ሰባት ኣተወ። መሚ ዝመፀ ሰዓትን ዕለትን ብዙሓት መንእሰያት ግዳይ ኮኑ። እታ ክፍሊ ድማ ክሳብ ተዕለቕለቕ ኮነት። ኤልያስ ነዚ ብምዝካር ድሕትቲ ወላ ሓንቲ ዘይፈልጥ ምሑር መርሃዊ ተሓዊስና
دحار 4 بحنسب متيمنا عامر محمود سلمان فتحوا زبالو كابو تسفون كبرتن زبالوغات حاويسومنا دحريو بدليتو زمصا عينهم حامز تبالخا عدلنا يبطحو كندي كوينا 10 تخلته إلياس نزلنا زنتوا سب نفسه كفى من كروقح حنساب يسكحك حنساب يداناقط نبره اتا كفلي نعسر تكلتيهم تيرا حدا ليت مس حلفه اوام معلتي موقت مخال سانو زلوبسوا چرقتي براس تحصبه كوف زبلو بايتا كابرا صم طلي حزه اترمت نزنبروم تقطن ጭንቀትና ጋደዶ معصونايتا كفلي فقيلو مستخفته من كفتو زبل አይነበሮምን مستنفس اير مركبهم طراي كم عاب عدل قطرو يلا حدا بحدا وصيكم كتمرمر يخم ጨደረ ነቲ ማዕጾ ዘኸፈተ ሱዳናዊ ራሽ ሄዳ ፈለማ እቲ ካብ ማዕስከር ሸገራብ ዝተጨወየ መርሃው ተወስደ እቲ መርመራ ኣብ ካልእ ክፍሊ ዝካየድ መርሃዊ ኣብታ ናይ መርመራ ክፍሊ ድሕሪ ምእታው ኢኒ ኢልያስ ሰምዖ ካብ ብርቱዕ ቃንዛ ዝወፀ ብኽያትን ውጫጨን ነበረ እቲ ሱዳናዊ ራሽ ሄዳ ዳግማይ ናብታ ክፍሊ መፀ ተረኛ ተሰቃይ ክወስድ ዳንኤል ንስቃይ ሰዓበ እቶም ክልት ካልኦት ተሸغረሩ ነታ ዘይት ተርፎም ሽበራን ስቃይን ከድሓርሕሩላ ፈተኑ ሓደ ብሓደ ግን ንኩሎም ኣርከበትሎም ኢልያስ ነዚ ብምዝካር ሕጂ በብሓደ ወሲዶም ከሳቂና ምስ ጀመሩ በስ እንታይ ከም ንምልስ ጠፊና በብናትና እንታይ ኢልና ኢና ካብቲ ስቃይ እናገፍ ኢና ንሓስብ እቶም ንመርመራ ዘይቀረቡ ኣብታ ዝተሓየሩላ ኮይኖም ዘዝመስሎም ተዛረቡ ገሊኦም ንእስራኤል ክኸይደን ተበልካይ ደሓን ይብሉ ገሊኦም ኣብ ወፃእ ሃገር ዘመድ ወይ ፈታውለኒ ብምባል ከም ዘድሕን ተዛረቡ ገለኻ ቤተሰብ ስለ ዘይብለይ ንእስራኤል ክኸይድ ዓቕሚ ገንዘብ ክረክብ ኣይክእልኒ ብምባል ያተዋፅእ ክብሉ ኣድሃዩ ናብታ ናይ መርመራ ክፍሊ ዝኣተወ ዘይምለስ ብምንባሩ ንሻቕረቶም ጥርዚ ሰቐሎ ኢልያስ ነዚ ከዘንቱ ከሎ ኣብ ልቦ ወለድ መፅሓፍ ወያ ፊልም ዝተባሃለ ተገብረ ዝሰምዖ ወይ ዝሪኦ ዝነበረ ግብሪ ኣብ ቅድሚ ዓይንቱ ክሪኦ ብኣእዛኑ ክሰምዖ ምኽኣሉ ይዝምስክር እቲ ውጫጨን ብኽያትን ኣብ ኣእዛኑ ግድየድ ነይሩ ሓደ ፍጻመ ፀዊ ናብ ካልእ እዋን ክሰግር እዋን ይሓትት ኣነ ሽዑ ነቶም ገና ዘይተመርመርና ንእስራኤል ክንከይድ ኣይንደሊን ኢልና መዲብና ኣይኮንና ንበል ኢሎም ገሊኦም ሓራ ኢሎምኒ በዓልቲ ብድላይ ዝመጽ ዓይኖም ተወላ ሓንቲ ዘይተረድኦም ምሑር ግን ኣብዮም ረብሻ ገይሮም ብድሕሪ እዚ ኣብታ ክፍሊ 3 ተረፉ ኢልያስ እቶም $5,000 ከፊሎም ናብ ማዕስከር ሸገራብ ዝተበገሱሞ ብዋቢሎም ዝተጨውዩ ተስፉን ክብረትን ተስፉ ምስ ዓበ ድማ ተእንኮ ጓል ኣንስተይቲ ዝነበረት ክብረት ተቐልቡ ኣብ መወዳእታ ተራ ኢልያስ ኮነ እቶም ነፍሰ ግዳይ ብፀርፊ ማህረትን ተቐበልዎ ንእስራኤል ተኸይድ ዲኻ ኣይትኸይድን ሕቶ ኣቕረብሉ ኣነ ንእስራኤል ክኸይድ መደብ የብለይን ዳሕራይካ ኣነ ዝኾነ ሰብ ወፃ የብለይን $3,000 ግን ከይከድኩ ኣብ ዝኸለኹ ክኸፍል ግደፉኒ ተማሕፀኖም ምቕልል ኢሉ ሓደ ካብኣቶም ቴሌፎን ብምልዓል ደወለ ሄሎ ስምዓኒ እዚ ወዲ ዝሃብካና ፍጹም ሰብ የብለይን 3,000 ግን ኣብ ዝኸፍል የብል ኣሎ ያ ዓምና ፍጹም ዘይትጎድፎ ትፈልጥ ዲኻ እንተ ገዲፍካዮ ንዓይ ኣብ ፀግም ከእትወኒ ንዓኻ ኸማን ከረኻኽበልካ እዩ መለሰሉ ኤልያስ እቲ ሱዳናዊ ራሽ ሄዳ ምስቲ ኣብ ከሰላ ዓርኩ ዝቐነየ ኮርዳድ ይዛረብ ብምባሩ ተገንዘበ ድሕሪዚ ኣብ ምድረ በዳ ዝሕንበባ ሓደስቲ ሞዴላት ዝኾና መካይን ተቐረባ ነቶም ግዳያት ናብ ዝበኣሰ ሓሰረ መከራ ከብፅሓ ንሲናይ ገፀን ተበገሳ እምባር ከስተኸበርኩም ተኸታተልትና ኣብዛ ቻነል ሳብስክራይብ ምግባር ኣይትረስዑ ንሎም ዝተዳለወ ኢልያስ ታውፃእ መዓት ኣብዛ ዚምና ኣለና ኣብ 7ይ ክፋል ክሳብ ንራኸብ ሰላም